እዚኦም እንደገና መፂኦም ናብ ህልቀት ጥራሕ ዘይኮነስ ናብ ድሕረት ክመልሱና እዮም እዩ። ሓድሽ ማእከላይ ኮሚቴ ኣብ ምንታይ ሓሳብ ተመስሪቱ ንህዝቢ ትግራይ ካብዚ ሽግር ከውፅኦ? ትግራይ ትሓምም እያ ዘላ፣ ትመውት እያ ዘላ ኣብ ኢድኩም። ኮምፕሊትሊ ሓደ ሰብ ክትነቕሎ ኣለካ በቃ። ደም ሕነ ምፍድዳይ ነገር ከም ሓድሽ ተላዒሉ ዘሎ ኣሎ። ሶሪ። ደብረፅዮን ክኽወል ዝግብኦ ሰብ። ኖ፣ ሓንቲ ጋር ኣሕዋትና እዮም ብዝኾነ። ኣሕዋተይ በል ተረሊኽና፣ ኣሕዋተይ ኣይኮኑን፣ ጎረበተይ እዮም። ትግራይ ስለ ዝበልና እንተ ደኣ ካብ ምስፋሕ እንተ ደኣ ትግድበና ኮይና ቆሪፅና ንድርብያ። ደቂ ኤረ እንኳዕ ደስ በለክን። ሶ ንኤርትራ ተወኪልካ፣ ንኤርትራ ወኪልካ ኣለኻ፣ ተወዲኣ። ተጻባእቲ ክነብረና ኩሉ ግዜ ብኸድናዮ። እንታይ ተባኢስና ኢና ምስ ዓለም፣ ንዓለም ስዒርና ትብልና? ኣበይ ተዋጊእና ኢና ንዓለም? እንታይ ገይራትና ክንዋጋእ ንዓለም? በቃ ኢሳያስ ስዒሩና እዩ፣ ስዕረትና ኣሚንና ውሕጥ ኣቢልናዮ ኸዓ ንድቅስ። ተወዲኣ፣ ስዒሩና እዩ በቃ። ሰላም ጥዕና ሃበለይ። ከመይ ኣለኹም? ከመይ ከ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ንሎማዓንቲ ሒዘልኩም ዝመጻኹ ቪድዮ ብዛዕባ ብዙሕ ቁም ነገር ዘለዎም ዕላላትን ነዋግዓሎም ርእስታትን እንትኸውን፣ ኣብዚ ናይ ሎማዓንቲ ወግዒ ርእይቶ እንድሕር ደኣ ኣልይኩም ብዘይ ምስካፍ ክትገልጹለይን፣ ከምኡ ድማ እንድሕር ደኣ ነዚ ቻነል እዚ ሓደሽቲ ኮይንኩም ሳብስክራይብ ብምግባር ከተተባብዑኒ ምሕጸነኩም ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እንተለኹ፣ ሳብስክራይብ ዝገበርኩም ሰባት ብምልእኹም ማለት እዩ እትህቡኒ ሃነጽቲ ሃነጽቲ ዝኾኑ ርእይቶታት ኣለዉ። Always appreciate you ሽደን፣ keep it up. Thank you man, thank you man or woman, whoever you are, I really thank you. የቐንየለይ። ክቡር ኢሳያስ ኣፈወርቂ ኢልካ ሰሚዕካዮ የቐንየልና ኢሉኒ። ሰሚዐዮ። ይሰምዖ እኮ እየ። እቲ ሽሙ ማለት እዩ፣ ሽሙ ኢሳያስ እዩ ሽሙ። ፕሬዚዳንት ከዓ እዩ ብወግዒ። ተመሪጹ እዩ ኣይተመረጸን ገለገለ ዝብል ነቶም ካልኦት ሰባት እዩ ዝምልከቶም፣ ንዓይ ኣይኮነን ዝምልከተኒ። ኣነ ግን መን እዩ ፕሬዚዳንት ኢለ ሕቶን መልስን ኣነ ተወዳዳራይ ተዝኾን ነይረ ፕሬዚዳንት ኢሳያስ ኣፈወርቂ ኢለ ዝፅውዕ ሕጂ። ሶ እዚ እቲ ሪያሊቲ ስለ ዝኾነ ካብ ሓቂ ድማ ክተምልጥ ኣይትኽእልን። ፕሬዚዳንት ኮይኑ ፕሬዚዳንት እዩ። ትማሊ ኣይኮነን፣ ሎማዓንቲ ኣይኮነን፣ ጽባሕ ኣይኮነን፣ ክሳብ እቲ ዘለዎ ማለት እዩ። ብድሕሪኡ እውን ከዓ ፕሬዚዳንት ነበር ተባሂሉ እዩ ዝቕጽል ማለት እዩ። ዝገርም እዩ። ንኺድ እስከ። ደብረፅዮን ክኽወል ዝግብኦ ሰብ፣ ክሕባእ ዝግብኦ ሰብ፣ ኣዴታት ትግራይ ቁስለን ዝረአየን ንደብረፅዮን ብምርኣይ። ደብረፅዮን ዝብልዎ ደብረ ፅንተት እናመፀ ብገፅና ቆስልና ዝሓክኽ፣ ሞትና ዘስታውስ፣ ሓዘን ኣዴታት ትግራይ ከም ብሓድሽ ከመርቅዝ ዝገብር ዘሎ እሱ ኣይኮነን ዶ? እዚኦም እንደገና መፂኦም ናብ ህልቀት ጥራሕ ዘይኮነስ ናብ ድሕረት ክመልሱና እዮም እዩ። ክራክዳውን ክገብሩ እዮም። That's my assessment. God forbid ወይ እግዚኣብሔር ይግበሮ። እንድሕር ደኣ ናብዛ ጉባኤ እዚኣ ከይዶም ኣብታ ጉባኤ ኣዲሞም ንጌታቸው ረዳ እውን ደፊኦም ሲኣይኤ እዩ ገለ እዩ ባንዳ እዮም ኢሎም ክንዲ ጋውና ዝኾን ክልተ እግሩ ጉድጓድ ዝኣተወ ኣእዳዉ ጥራሕ ኣብ ኣየር ዝንሰራሰራ ዘለዋ ስብሓት ነጋ ናይ ኣሜሪካ ዳቦ እናበልዐ ዝመርሓ ትግራይ ክትህልወካ ዲኻ ትደሊ ዘለኻ? በይኑ ዝፈጠሮ ኣይመስልን። ኣነ ብወግዒ ክርእዮ ተለኹ በይኑ ዝፈጠሮ ኢለ እየ ሓስብን እየ። እቲ ጉዳይ እዚ ብዙሓት ሰባት ዝነበሩሉን ብዙሓት ሰባት ከዓ ዝተሳተፉሉን፣ እቲ ሓደ ይትብል እቲ ሓደ ይትገድፍ፣ እቶም ሕጂ ኣብ መሪሕነት ዘለዉ ኢንክሉድ ዝገብር፣ ዋላ ኣብቲ ግዜያዊ ምሕዳር ዘለዉ በዓላቶም ኣካላት ማለት እዩ፣ ተሳቲፎም ብቐዳምነት ዋላ ካራክተር ኮይኖም ኣብቲ ጉዳይ እዚ ዝነበሩሉ እዩ። ስለዚ ንእከለ ምሒርካ ንእከለ ትገድፎ ጉዳይ የለን። ሞት ኣዶ ትግራይ እከለ ዝበሃል ሰብ ብምሽዋም እከለ ዝበሃል ሰብ ብምውራድ ኣይኮነትን ትገልጾ ማለት እዩ። ሓሳብ ኣብ ዘይብሉ ዝግበር ጉባኤ እቲ ዝምረፅ ሓይሊ እንታይ እዩ ክመርሕ? ኣብ ምንታይ ተመስሪቱ እዩ ትግራይ ክመርሕ? ህዝቢ ክነድሕን ውድብ ክትድሕን ኣለዋ ዝብል ዝገርም መልፍዒ ጭቕጭቕ ኣሎ። ሓሳብ ከይሓዘ ተመራሪፁ ዝመፅእ ሓድሽ ማእከላይ ኮሚቴ ኣብ ምንታይ ሓሳብ ተመስሪቱ ንህዝቢ ትግራይ ካብዚ ሽግር ከውፅኦ? ኣብ ሰላም ዝዝምር ሰብ ደኣ እምበር ስኢና ዘለና። ከምዚ ዓይነት ንሓደ ውልቀ ሰብ ኣልዒልካ፣ በቲ ሓደ ተመዊልካ፣ ነቲ ሓደ ውልቀ ሰብ እንዳልዓልካ ነቲ ሓደ ምዝራብ ዋላ ሓንቲ ኣነ ዴሊ ሹር እዩ። ድሕሪ 100 ዓመታት እውን ብከምዚ ዓይነት መንገዲ እንተንቐፅል ፍታሕ ከም ዘይነምፀሉ ተስፋ ዝቆረፅኩሉ ዘረባ እዩ ማለት እዩ። ስለዚ ኩላና ክንገብሮ ዝግበአና ጉዳይ እንታይ እዩ እንተኢልኩም፣ እቲ ውልቃዊ ፅላኣት ዝበሃል ነገር ብምግዳፍ ንቕድሚት ዝወስደና ኣብ ናይ ሳይነስ፣ ኣብ ናይ ፍልጠት፣ ኣብ ናይ ቴክኖሎጂ ንዕጠቖም ነገራት ብምልኦም ማለት እዩ። ፅቡቕ ዝኾነ ፍልጠት ተዓጢቕካ ክትነብር ኣለካ። ህይወትካ ክትመርሓ እንድሕር ኮይንካሲ ሰናይ ሰናይ ዘበለ ነገራት ብምሕሳብ፣ ሓቢርካ ብምስራሕ፣ ብምእማን፣ ኮኦፕሬሽን ብምእማን ማለት እዩ። ናይ ሓባር ዝምድናታት ብምፍጣር፣ ሪሌሽንሺፕ ናይ ወፃኢ ዓዲ ዝኾኑ ሓንፀፅ በቃ ኣድማሳዊ ዝኾኑ ናይ ወፃኢ ፖሊሲታት ብምቕራፅ፣ ኣብኡ ከዓ ክቕረፁ ተለዉ ብምስታፍ ፅቡቕ ነገር ክተምፅእ ትኽእል ኢኻ። ከም ሓደ መንእሰይ ዝፀልወኒ ነገር እዚ ኢለ እየ ዝኣምን። ተሓነቐትን ተቖረፀትን ትግራይ ሒዝካ ዕኒን ኣብ መቐለ ኣይኮነትን። ጉዳይ ምብራቕ ከ እንታይ ኢና ንብል ዘለና? ኢሮብ ይጠፍኡ የለውን? ጉዳይ ምዕራብ ጥራሕ ኢና ክነልዕል? ትግራይ ትሓምም እያ ዘላ፣ ትመውት እያ ዘላ ኣብ ኢድኩም፣ ኣብ ኢድ መራሕትና። ናይ ታሪኽ ሓላፍነት ሕዚ እያ ነቶ፣ ናይዚ ወለዶ እዚኣ ናይ ምውፃእ። እታ ሽርማም ትግራይ ሕዚም ተቖሪሳ ተቖሪሳ ትዑስ እያ ዘላ። እዚኣ ድማ ክነውፃ ናህና ሓላፍነት እያ ትኸውን። እዚ ወለዶ እዚ ተረኪብዋ ዘሎ ካብቶም ቀዳሞት ወለዶ፣ ካብቲ ካባኻትኩም ዝተቐበልና ኣርኪባትልኩም ኣላ። ሕዚ ቆሪስኩም ኣሕሚምኩም ከይተግድፉልና፣ ከይትብትኑና። ከምቲ ዝብሎ ዘሎ እዩ እቲ ዘረባ፣ እቲ ጉዳይ መድሓኒቱ ኢና ክነውግዕ ዝግበአና። እቲ ሕቶታት ብምሉእ ሰብ ዝሓቶ እዩ። ከይትገድፉኒ ኢለ ኣነ ወይ ከዓ ከይተውድቑኒ ወይ ከዓ ደርቢኹም ንኸይትኸዱ ኢለ ኣነ ዝብፅሐኒ ወይ ከዓ ክኾኖ ዝግበኣኒ ነገር ኢለ ጠናጢነዮ ንሓደ ሰብ ክህቦ ከም ዘይግባእ እዩ ዝርድአኒ ማለት እዩ። ስለዚ ኣነ ከይወድቕ ናይ ባዕለይ ውልቃዊ ረብሓ ጥራሕ ተይኮንኩ ከቐድም ዝግበአኒ ናይ ኩሉ ሰብ ረብሓ ኢለ ዝግምቶ ከቐድም ኣለኒ። ንሱ ግን ዝጅምር ኢለ ኣነ ዝኣምነሉ እዩ። እቲ ናተይ ትኽክለኛ ቅዋም መርገፂ እንዳሰዓረረ እውን ክመፅእ ዝኽእል፣ ኣብ ናይ ፅባሕ ለውጢ ድማ ዕፅፊ 60፣ 70፣ 100፣ 120 እንዳኾነ ዝኸይድ፣ ንሰላም እንሰርሓሉ ዕድላት እንዳስፋሕና እንተኸይድና ጥራሕ እዩ። ምስ መን እዩ ሰላም? እንዳመረፅካ ሰላም ኣይግበር። ምስ መን ኢና ንሕና ፅቡቓት ክንከውን ዘለና? ምስ መን ኢና ሰናይ ርክብ ክህልወና ዘለዎ ተኢልኩም፣ ምስ ኩሉ ኣብቲ ጎረቤትና ዝርከብ። ቅድም ቀዳድም ኢድካ ንቕድሚት እንተበልካ፣ እንድሓር ተበልካ፣ ገለ እታ ፀገም ኣባና እንድሕር ኣሊኣ ኮይና ኣባና እያ ክትሓዝ ዘለዋ እምበር፣ ኣባና ዘላ ፀገም ኣድበልዊልካ ኣድበልዊልካ ከምዚ ሲ ጠቕሊልካ ንደገ ተደርበናያ ዋጋ የብሉን ኢለ እየ ዝኣምን። ናይ ዝሓለፈ ክንደይ 20 30 ዓመት ሴትል ተገይሩ ዝነበረ ናይ ደም ሕነ ምፍድዳይ ነገር ከም ሓድሽ ተላዒሉ ዘሎ ኣሎ። ሶሪ። ንሰምዕ ኢና። ነዊሕ ክስታይ ከም ዘሎ፣ ኖት ኣብ ወልቃይት ፀገዴ ጥራሕ ኣይኮነን፣ ኣብ ፅምብላ፣ ኣስገደም፣ ከምኡ ኣብ ብዙሕ ከባቢ ዝነበረ ክስታይ ባህሊ እዩ። ክሻብ ማእኸል ዝነበረ ባህሊ እዩ። ደምነት ሕነ ምፍዳይ ዝበሃል ብጣዕሚ ዘገርም ናይዚ ቃልሲ ውፅኢት። እዚ ደው ኣቢልናዮ፣ እቲ ሕነ ምፍዳይ ደው ኣቢልናዮ ፀኒሕና ኢና። ሕዚ ሕነ ምፍዳይ ከም ተጀመረ ፍሉጥ እዩ። መወዳእታ ዘይብሉ ማለት እዩ። ናይ ሰላም ስእነት፣ ናይ ቅሳነት ስእነት ኣሎ ማለት እዩ። Pretend for 5 minutes that I'm an idiot እዩ ዝኾነ ሰብኣይ ሲ። ከምኡ ኢልኩም በቃ ውሰድዎ፣ ፀገም የብሉን። ምክንያቱ ምስቲ ንሳቶም ዝዛረብዎ ዘለዉ ዘረባ ብዓይኒ ፍልጠት እንድሕር ደኣ ተራእዩ፣ እቲ ናተይ ዘረባ ብዓይኒ ልምዲ፣ ብዓይኒ ተመክሮ እንተተራእዩ ብጣዕሚ ንእሽለይ ክኸውን ይኽእል እዩ። ግን መጠንቀቕታ ሂበ ነይረ። ሰባት ንሕና ክንኣቱ ከለና መጀመርታ ዓላማና ክኸውን ዘለዎ ገዛና ምሓዝ እዩ፣ ምእታው እዩ። ናብ መሬትካ ናብቲ ካብ ኣብ ደገ ኣብ ኬንዳ ትነብር መጀመርታ ገዛኻ ኢኻ ትሕዝ። ቀፂልካ ግን ክኸውን ዘለዎ ዕላማኻ ነቲ ቅድሚ ሕጂ ብከምዚኣ ገይሩ ዘውፅኣኒ ተመሊሰ ከምዚኣ እንተዘይገይረ ኣነን እየ እንዳበልካ እንድሕር ደኣ ትኣትዋ ኣለኻ እታ ገዛኻ፣ እንታይ እዩ ዝበሃል? ዓርክያ ዘይሓዛስ መርዓዊ ይቋፀራ ድዩ ዝበሃል? ወይ ከዓ ርእስያ ዘይሓዛስ ፀጉርያ ዘይብለንስ መእሰሪ ፀጉሪ ዝበሃል ኣሎ። ገና ንባዕልኻ ተይተረጋገፅካ፣ ሃለዋትካ ክትቅፅል ዲኻ ክትቅፅል እንተይፈለጥካ፣ ሕጂ እውን ናብ ገዲዱ ነቲ ዝነበርካሉ ኩነታት ናብ ዘበኣእስ ኩነታት እንድሕር ደኣ ትወስዶ ኮይንካ እቲ ጉዳይ ኣብ ውልቀ ባህሪና እውን ፀገም ኣለና ማለት እዩ። ዝገርም እዩ። ንኺድ እስከ። ፖለቲካዊ ባህልና እንታይ እዩ ዝመስል? ብስሩ እቲ ንባዕልና ንህቦ ዝነበርና ግምት ክፍተሽ ዶ የብሉን? እዚ ምጭኽኻን ካበይ እዩ መፂኡ? ኮምፕሊትሊ ሓደ ሰብ ክትነቕሎ ኣለካ። በቃ ሽሙ ኣጥፊእካ ደዊንካ፣ ኣነ ኣብቲ ዓዲ ዘይክኸውን ይኽእል፣ ግን ይድግፎም ኣለኹ። እንታይ እዮም ዝብሉኒ ዘለዉ? ኣብ ዘይቦትኡ ዝተረኸበ ክስታይ ኢኻ እዮም ዝብሉኒ ዘለዉ ማለት እዩ። Which is very sad። ገሊኡ ሰብ ነቶም ፕሬዚዳንት ፅቡቅ ንገብረሎም ኣለና ብዝብል ነቶም ፕሬዚዳንት ካብ ብዙሕ ትግራዋይ ክርሕቕ ዝገብር ተግባር ክፍፅም ኢኻ ትሪኦ። ግን ኣነ እቲ ላዕሉ ላዕሉ ዝኾይኑ እቲ ውሽጢ ግን ዝሪኦ ግን እቲ ናትና ሕመቕ እዩ። ውድቀት ሕመቕና እንታይ እዩ? ሌብል እንዳገበርና ንሰባት ናብ ዝኾነ ግሩፕ ምቕማጥ። ዋና ሽግር ንሱ እዩ። ኣተሓሳስባ ክተተኣናግድ ዕድል ዘይምህላው። ከብዲ ኣደ ጉራምራ ኢሎም ወለድና ሽምበያ ካብ ሓደ ዓዲ ዝተፈጠርና ብዙሓት ሰባት እሲ ኣብ ሓንቲ ካብ ሓንቲ ኣዶ ዝተወለዱ ቆልዑ እንታይ ዓይነት ኣተሓሳስባን ስነ ምግባርን እዩ ዘለዎም እንተ ኢልካ፣ በቃ ሰማይን ምድርን ክኾኑ ይኽእሉ እዮም፣ ዘይራኸቡ። ኣታ እምበር ከትእከለስ ሓው እከለ ዲኽ ትበሃል ትኽእል ኢኻ። ግን ክሳብ ክንድዚ ዝኣክል ነዴናን ኣቦናን ተኸኣኢልና ክንበልዕ፣ ኣሕቢርና ኣብ ሓንቲ መኣዲ እንዳበላዕና ክንነብር፣ ከምኡ ድማ እንዳተሓጋገዝና ክንነብር፣ እቲ እከለ እንትቁጣዕ እንተሎ ንሱ እኮ ከምዚ እዩ ጸባዩ፣ ተዓገሶ ዝወደይ እንዳበሉ ሕድሕድና ምክእኣል የምህሩና ማለት እዩ። ካብዚኦም ኢና ተበጊስና ንብገስ። ዝገርም እዩ። ንኺድ እስከ። መመና ንኽተት ንወደብ ዋ ንጽናዕ ንማህለል ሱልካ ገነ ዋ መን እዩ ገነት ክትእቶ እያ ሱልካ ሲኦለ ክንብስብስ ኣይኮናን። እታ ናይ ሲኦል ዘላ ድፋዕ ሴርካ ክትእቶ እያ። ዋ መን ይግጠም ስጋኔ ንወፁ ይግጠም እኒሄ መጽሓፍ ቅዱስ እኒሄ ሰዓታት እኒሄ ስንክሳር እኒሄ እኒሄ ኩሉ እኒሄ ሱልካ እንድሕሪት ንበረ ሓደ መእመን ኮይኑ ሸሓተ ጋነንቲ ዝግጥም ዘሎ ዓቕሚ እንተልይዎ ይምፃእ ይግጠም። ዋ። ከምዚ እዩ ስምዕን ወርቅን ዝበሃል ዘረባ፣ እቲ ዝኸበደ እዚ እዩ ማለት እዩ። ቅኔ እዮም ተዛሪቦም እዞም ሰብኣይ። በቲ ሓደ ወገኑ እቲ ዘረባ ኣዘራርባ ናይ ዶክተር ደብረፅዮን ዘረባ ኣዘራርባ እዮም ተዛሪቦም። እቲ ካሊእ ከዓ ናይ መንፈሳዊ እዩ ከምዚ። ስለዚ ተገላልፆም ደስ ኢሉ ዘሎ እቲ ሰብ እንድሕር ደኣ ሰቢኾም ሰቢኾም ምስማዕ ምስ ኣበዮም፣ ዳሕራይ ምርር ምስ በሎም እዞም ኣቦ ቀሺ ናብ ዝኾነ መንገዲ ኣናድዮም ረኺቦም ኣለዉ። ትኽክል ኢኹም፣ ትኽክል ኢልኩም ኣለኹም። ፅቡቕ ዝኾነ ኣዘራርባ ሰሚዐ። እሺ፣ ቀፃሊ። መንነተይ ትግራዋይ እየ ግን ኣይበልኩን። እታ መንነተይ ትግራዋይ ኣይበልኩን፣ ኣይኣምነላን እየ። መንነት ትግራይ ኣይኣምነሉን። ሓቂ ዛረባ ሕጂ ክሕስ ኮይነ ብስሩ ኣይኣምነሉን። ብስሩ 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 ኣይኣምነሉን እየ። ኣሎ ሓንቲ ተጋሩ ኣሕዋትና እዮም፣ ብዝኾነ ተጋሩ ኣሕዋትና እዮም። ኣሕዋተይ በል ተደሊኽነ ግን ኣሕዋተይ ኣይኮኑን፣ ጎረበተይ እዮም። እቲ ስጋ ከመና ስጋ ተወደቐት ሓመድ ሒዛ ትትስእ። ኣንተ ግደፍኒ እንዶ ንዓይ፣ ኣነሲ ጉዳይ ኣብቲ ጉዳይ እዚ ሰሚዐዮ ዘለኹ ቃል ድማ እንታይ እዩ? እንድሕር ስጋ ተወደቐተስ ሓመድ ሒዛ እያ ትትስእ። ስለዚ ፈቲኻ ጸሊእኻ ሕውነት ሕውነት እዩ። ተተወሊድካሉ ኣይተወለድኩልን እየ ክትብል ኣይትኽእልን ኢኻ። ስለ ዝተወለድካ ኢኻ ኣብዚ ነርካ እዩ። ኣነ እውን ብኸምኡ እዩ ዝርዳእኒ። ተተወሊድካሉ ተወሊደሉ ክትብል ኣለካ እምበር ኣይተወለድኩሉን ዝብል ወግዒ ካብ ዝኾነ ከተምፅኦ ስለ ዘይትኽእል፣ ዳሕራይ ክትገብሮ ዘለካ፣ ዋ ምውላድስ ተወሊደ እየ፣ ግን ከዓ ትውልደይ ከምዚ ከምዚ፣ ሕጂ ዝነብረሉ እውን ከምዚ ስለ ዝኾነ ኢልካ ኢኻ ንዑ ጀስቲፋይ ክትገብር ትፍትን። እንድሕር ደኣ ነዚ ሕውነት ክትጓንዮ ደሊኻ ድማ ምፍታን ጽቡቕ እዩ። ኣብ ጉዳይ ትግራይ ብንጹር ክትንጽረልና ንደሊ ኣለና። ኣብ ካልእ ነጺርካ ኢኻ፣ ሰፊሕኻ ኢኻ፣ ይጎድ ወላ ሓንቲ ሕቶ የብለይ። ተጋሩ ኣሕዋትና ጥራሕ ዘይኮኑሲ ኣካልና ምዃኖምን ዘይፈልጥ ሰብ የለን። ንሕና ጥራሕ ደይኮን ህግደፍ እውን ይፈልጡ እዮም። ተጋሩ ሲ ማለት ሲ ንሕና ኢና። ሓንቲ ፍልልይ የለን። ግን ነዚ ህዝቢ እዚ ብቋንቋኡ ኢኻ ክትዛረቦ ዘለካ። ትግራይ ስለ ዝበልና እንተ ደኣ ፈተውትና ትሸራርፈልና ኮይና፣ ኣባላትና ተውሕደልና ኮይና፣ ካብ ምስፋሕ እንተ ደኣ ትግድበና ኮይና፣ ቆሪፅና ንድርብያ። ክስራሕ ዝግብኦ ዝድለ ዘሎ ነገር ብውሽጢ ይሰራሕ። ኣብኡ ሕቶ የብልናን። ዝኾነ ሰብ ከምዚ ከምዚ እንዳግበር፣ ኣይ ጸገም የብሉን፣ ጸገም የብሉን እንተኢልካ፣ ጸገም የብሉን ማለት ቶታሊ ሽግር የብሉን፣ ጸገም የብሉን ኣይኮነን። ንእሽትለይ ጸገም ኣላታ እያ። ጸገም እንተሊኣታ ከዓ ካብ መጀመርትኡ ጀሚሩ እንድሕር ደኣ እንተዘይተኣሚኑላ እታ ጉዳይ ሲ ከመይ ጌርካ ኢኻ ንስኻ ብውሽጣ ውሽጢ ሕውነት መስሪትካ፣ ብውሽጣ ውሽጢ ርክብ ጌርካ ዳሕራይ መቃለሲ ቦታ ክረክብ እየ ዝኸውን ዶ ገለ ገለ ኢልካ ብዙሕ ነገር በቃ እንታይ እዩ ሕልኽልኽ ብዝበለ መልክዑ። ናይ ቀደም እውን እኮ ከምዚ ስማዕ ልማዕ ዝበለ መንገዲ፣ ፀሓይ ዝወቕዖ ኣካይዳ ስለ ዘይነበረ፣ ዓዱ ብምሉእ ዘይሰምዖ ጉዳይ ስለ ዝኾነ እኮ እዩ። ከምዚ ዶ ኢሉ ይኾን? ካብ ግምት ወፃኢ ሰብ እንታይ ይዛረብ? እንታይ የፃሊእና ብ90 ዓመተ ምህረት፣ እንታይ የፃሊእና ቅድሚኡ እንተኢልካ ዋላ ሓንቲ ካብ ግምት ወፃኢ ኣይትዛረብን ኢኻ። መሬት እያ ትኸውን ይብል እቲ ሓደ፣ ባድመ እያ ትኸውን ይብል እቲ ሓደ፣ እቲ ሓደ ከዓ ባሕሪ ዶ ትኸውን ይብል፣ እቲ ሓደ ሹመት እዩ ዝኸውን ይብል። ነናይ ባዕልኹም ትገልፁ ዘለኹም ሎሚ ቀደም ተፈጠረ ፀገም እዩ። ሕጂ ከዓ ነቶም ቀፂሎም ዝመፁ ድሕሪ ገለ መለ ዓመታት ዘለዉ ሽግር ምፍጣር ዝበሃል የለን። ሓው እየ ዝብል ተልዩ ከም ሓው ክንቅበሎ ኢና ንሕና ማለት እዩ። ብኣና ወገን ሓው ኣይኮንኩን እየ እንተኢሉ እውን ኣይኮንኩን እየ ንዝበለኒ ሓወይ ወደደይ ንባዕሉ ኣነ ምንም ኣታ ኣደይ እኮ ኣወልዳትካ ንዓባ ግደፍ ሓወይ ኢኻ ንስኻ ብሓይሊ እንዳበልኩ ዲ ሓወይ ዝገብሮ። ስለዚ ኣብቲ ናትካ ዘሎ ዘረባ ከም ዝተረድአኒ እንድሕር ደኣ ኮይኑ ነፅረልና ቆሪፅና ነውፃእያ እታ ብዛዕባ ትግራይ ነውግዓ ዘለና እሞ ምእንታን ሰዓብቲ ክነፍሪ። ድሓር ግን ብውሽጢ ውሽጢ ትወዳእ ትብላ ዘለኻ ከም ድሌትካ ክትገብራ ትኽእል ኢኻ፣ ግን ብውሽጢ ውሽጢ እውን ኣይትግበራ ብስሩ። እንድሕር ትቁረፅ ኮይና እውን ግደፋ ዋላ እየ ዝብለካ። ኣነ ግን እቲ ሕውነት ሲ ዝፈሓቆ ይኮነ ዝድርበ ይኮነ። ቴንኪዩ ኣብሪሽ ናይና ኢሎሞ። እሺ። ደቂ ኤረ እንኳዕ ደስ በለክን። Thank you, thank you. ወዲ ወለላ፣ thank you. ሌላን ጉሌላን ኣይተውፅእን ኢኻ። ሙዚቃን ስፖርትን ናይ ዓለም እዩ፣ ናይ ኩሉ እዩ። ትኽክል ኢኻ። ያ። ብሕልፊ እዚ ከዓ ኣፍሪቃዊ ገይርዎ ዘይፈልጥ ርኢኺ፣ ሰማያዊ ማልያ ሓደ ኣፍሪቃዊ ተኸዲኑ ይፈልጥ። ኣስታት ሰለስተ ሰሙን ገለ እዩ ተኸዲንዎ። ሶ ኣብርሽ ግደፍ፣ ኣብርሽ ኣብርሃም ግደፍ። ሰማያዊ ማልያ ይኮነን ተኸዲኑ፣ ቀጠልያ ማልያ እዩ። Green is not blue። ዝሮ ዝሮ ግን ሓዋሩ ኩለን ክኽደነን እዩ። ሓቅኻ ኢኻ፣ ፀገም የብሉን። ተረዲኤልካ ኣለኹ እየ። እቲ ሰናይ ሓጎስካ ግን ብፅቡቕ ምግላፅካ ሰባት ፈትዮምልካ ኣለዉ እዮም። ንቐፅል። ኣርባዕተ ግዜ ስዒሩ። ሶ ዓብዪ ትርጉም እዩ ዘለዎ ንኣፍሪቃውያን ንዝርድኦ ሰብ ማለት እዩ። Thank you። ከምኡ ንብል ኣለና። ማዕርዮም ፋራታት። ድሓር ከዓ ንኤርትራ ወኪሉ ይኸይዱ። ኦኬ፣ ብዙሓት ኣለዉ ሓቂ ኣፍሪቃውያን ደቂ ናይጀርያ፣ ጋና ገለ ንማንቸስተር ዩናይትድ፣ ሊቨርፑል ገለ ብሚልዮናት ዶላር ዝሰርሑ ነታ ዝወከልዋ ንቸልሲ ገለ መዓት ኣለዉ። ኣብ ጣልያን ብዙሓት ኣለዉ። ስለዚ እዚኣቶም ንጋና ናይጀርያ ማለት ድዩ? በዓል ዚነዲን ዚዳን ደቂ ኣልጀርያ እዮም፣ ግን ፍራንሳይ ወኪሎም ናይ ዓለም ዋንጫ ዝወስዱ ዝነበሩ። ሶ ንኤርትራ ተወኪልካ፣ ንኤርትራ ወኪልካ ኣለኻ፣ ተወዲኣ። ኣነ ናይ ብሓቂ እንታይ ንዓይ እንዳረኣኹ ቴሌቪዥን ምስ ወደቐ ቢንያም ኡይ ኢለ ኣብ ገዛ። ዋ፣ እንታይ እያ ኮይና ስጋዕ ድብል ኮይኑ ደሓምሰ ተዓሚተ ተንበርኪኸ። ወይ ኣንታ ኣምላኽ፣ ተጻባእቲ ክነብረና ኩሉ ግዜ ብዝኸድናዮ ደርጋ ብድድ ምስ በለ ግን ኒሕ ሓቦ። እንድሕር ተዓዊተ ኣነ በቃ ሒዞምኒ ዝጸንሑ ናይ ድኽነት፣ ናይ ጥምየት፣ ናይ መከራ፣ ናይ ስቓይ ነገራት ብምልኦም እየ ገዳዲፈዮም ክወጽእ ዘለኒ። ምኽንያቱ ኢኮኖሚያዊ ሓርነት፣ ቁጠባዊ ሓርነት ይረክብ ኣለኹ እምበር ዝሰዓርክዎም ሰባት ሕርር በለ እንታ ርጉም እንዳበልኩ ዶ ኮይነ ዝኸይድ? ከምኡ እንተ ኢለ ጸላእቲ እየ ደፍርድ ዘለኹ። ስቓይ እዩ እዚ ከምዚ ዓይነት ኣተሓሳስባ እዚ። ቀጽል። ዓለም ትሕጎስ እያ በዛ ዓወት ናይ ቢንያም። ኣፍሪቃ ትሕጎስ። ወዲቑሲ ዓለም ተጻቢኣትና። ስፖርት ዳ ትወድቕዎ። እንታይ ተባኢስና ኢና ምስ ዓለም? ንዓለም ስዒርና ትብልና። ናበይ ተዋጊእና ኢና ንዓለም? እንታይ ገይራትና ክንዋጋእ ንዓለም? ኣካል ዓለም እንዲና ንሕና ባዕልና። እዚ ዝረኣኻዮ መንእሰይ ኢሳያስ ናይ ኢሳያስ ስእሊ ሒዙ ምስ ናይ ቢንያም ኣላጊቡ ዝኸይድ መንእሰይስ ኣብ ውሽጢ ኤርትራ ዕልዋ መንግስቲ ክገብረልካ? ሕፈሩ ይኣኸ በጃኹም፣ ሕፈሩ፣ ሕፈሩ፣ ሱቕ በሉ፣ ሕትም ኣብሏ። ተተሳዒርካ ሕትም ኣቢልካ ስዕረትካ ኣሚንካ ውሕጥ ኣቢልካ ትድቅስ ኢኻ። ሓቁ እዩ ኢልካ በቃ። እዚ ሕጂ ፈውሲ እየ ዝበኩም ዘለኹ ኣነ፣ ክትፍወሱ ኢኹም። በቃ ኢሳያስ ስዒሩና እዩ፣ ስዕረትና ኣሚንና ውሕጥ ኣቢልናዮ ኸዓ ንድቅስ። ተወዲኣ፣ ስዒሩና እዩ፣ በቃ ኣሚንናሉ ኣለና ኢልና ንድቅስ። ተዘይኮይኑ ኣብዚ መፂኻ ኣይትረብሸኒ ንዓይ። ሎሚ ግን ኣብ ናይ ምቕባል ቢንያም ክልተ ስእሊ ናይ ሞኒካ ተረኺቡ ኣሎ። እታ ቀዳመይቲ ብላዕሊ ዘላ ትርእይዋ ዘለኹም ምስ መንእሰያት ቆቢዓ ጌራ ክኸውን እንከሎ፣ እታ ካልኣይቲ ስእሊ ተረኺባ ዘላ ድማ እታ ብታሕቲ ዘላ ቆቢዓ ጌራ ንህትለ። መቸም ሞኒካ ምዃና ኣረጋጊጽኩም ትኾኑ። ካልእ ብዙሓት በቲ ናይ ህግደፍ ከለዉ ከምኣ ግን ዝቃወምዋ ዘይፈትዋ ሰባት ኤርትራ ኣትያ ኣይትወጽን እያ፣ ክትእሰር እያ ገለ ይብሉ ነይሮም። ኣብ ዝሓለፈ መዓልታት እውን ተኣሲራ ተኣሲራ ዝብል ዜና ብብዝሒ እዩ። ኢለ እኮ ናይ ሕመቕ ናይ ሰብ ገለ ዝደሊ ሰብ ኩሉ ግዜ እቲ መኪና እንታ ኮይና እያ ዘንጊዓ ተልካዮ ንሓደ ኦፕቲሚስት ዝኾነ ሰብ ሲ ንሓደ ፒሲሚስቲክ ዝኾነ እምበር ኦፕቲሚስት ተኾይኑ ዋይ ነዳዲ ገለ እዩ ዝኸውን እምበር ክትመጽእ እያ ሕጂ ንእሽለይ ኣለካ ናይቲ ኩነታት ኣየር ገለ ዝንጊዕ ኢላ እምበር እዩ ዝብለካ። እቲ ሓደ ግን ጸዲፋ ደኣ ከይትኸውን ወዲቓ ከይትኸውን እዩ ዝብለካ። ስለዚ ክትእሰር እያ፣ ከምዚ ክትግበር እያ፣ ከምዚ ክትብል እያ። እንታይ ስለ ዝገበረት እያ እሞ ከተእስር? ብኣውርኡ ኣብ ጉዳያት ዓዳ ትድግፍን ብድጋፍ ትሳተፍን እያ። ብጉዳይ ኣምላኽ እንድሕር ከይድካዮ ከዓ ሞኒካ በቲ ሓደ ሓደ ወገን ካብቲ ጸርፋን ካብቲ ሓደ ሓደ ሓይሊ ቃል ትዛረቦም ቃላት ወጻኢ ምስ ሰባት ሲ እቲ ሕጊ ትርህርህ። ስለዚ ኣብ ሓገዛት ኣብ ምውጻእ ትሳተፍ ጓል ኣንስተይቲ እያ። ብኣውርኡ ድማ ተጽዕንቶ ፈጣሪት እያ ኣብ ሚድያ ማለት እዩ። ስለዚ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ርኢኹሞ ተኸታቲልኩሞ ጸጽቡቕ ከዓ የስምዓና። ቀጺሉ ልዋም ቅነ ክኾነልኩም ይምነ። ቻው፣ ደሓና ቀንዩታ፣ ሰናይ ግዘ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።